ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና፣ ፍቕረይ ናተይ ትብል ደርፊ ናይ ተኽለ ተስፋዝጊ እንዳስተማቐርኩ፣ ምስ ኣፍቃሪተይ ዘይውዳእ ሕቶ ሒዝና፣ ብርቱዕ ንፋስ ዘለዓሎ ማዕበላት ከም ዝኾነ ወቕቱ ሓልዩ ዝመጽእ ዝናም፣ ከምኡ ገይረ እየ ድሓስቦ ዝነበርኩ። ሓደ መዓልቲ ህይወተይ ምሉእ ክቕየር እዩ ኢለ ኣይሓሰብኩን። እንተኾነ ንዓኻ ካብ ዝረኣኹኻ ጀሚሩ ብዙሕ ነገር ተቐይሩ፣ በለትኒ ብህድኣት። ህይወተይ ለዊጥካዮ ክትብለኒ ከላ፣ ብጥዑም ላዛ ብዝመልኦ ቃላታ ኣፍዚዛትኒ ጥራይ ዘይኮነ፣ ከምቲ ዝበልኩኹም ኣብ ዙርያይ ዝነበረ ናይ ማዕበልን ንፋስን ብድሆታት ከም ዝርስዕ እያ ገይራትኒ። ቃላታ ኣብ ልበይ ጦብላሕታ ስለ ዝፈጠረ፣ ኣነ እውን ከይተሓባእኩ፣ ኣነ እውን ከምኡ እየ። እዚ ዝነበረና ጉዕዞ ትማሊ፣ ብቕድሚ ትማሊ ኣዝዩ ክርሳዕ ዘይክእል፣ ኣብ ኣእምሮና ብዙሕ በሰላ ክገድፈልና ዝተበገሰ ማዕበል ከይተረፈ፣ ንዓኺ ብምርካበይ ክርስዖ እየ ክኢለ። ብሓቂ ገለ ነገርሲ ኣለኪ፣ በልክዋ የዒንታ እንዳጠመትኩ። ኣብታ ምሸት ወርሒ ኣብ ልዕሊ ባሕርና ብሩህ ብርሃና ትዝርግሕ ነበረት። ንሕና ግን ብዘይ ብዙሕ ቃላት ንሓድሕድና ንጠማመት ነበርና። እቲ ስቕታ ካብ ዝኾነ ዘረባ ንላዕሊ ፍቕሪ ይገልጽ ነበረ። ግን ኣብ መጨረሻ ጉዕዞ ንሳ ብሓዘን ተመሊኣ ሓደ ምስጢር ነገረትኒ። እወ ፍቕረይ፣ በቲ ዝሓለፍክዎ ህይወት ኮነ በቲ ሕጂ ዝነብሮ ህይወት ክንራኸብ ዘይንኽእል ክልተ ጫፋት ኢና። ምናልባት ኣምላኽ ኣቕኒዕልና ብሰላም እንተኣቲና፣ ኣብ በበይኑ ዝኾነ ሃገር ከም ንነብር ክነግረካ ስለ ዝደለኹ እየ፣ በለትኒ። እዚ ዘረባኣ ንዓይ ኣዝዩ ሃሲኒ። ምኽንያቱ ኣብ ባሕሪ ዝተጀመረ ፍቕሪ ኣብ ምድሪኸ ይቕጽል ዶ ኢለ ክሓስብ ኣብ ዝቐነኹሉ እዋን እዩ እዚ ዘረባ እዚ ንዓይ ዝተምልቖለይ ዘላ። ታሪኽ ህይወታ ክትነግረኒ ክልምና ጀመርኩ። በጃኻ፣ ናተይ ህይወት ህይወት ኣይኮነን። እንታይከ ከም ታሪኽ ከዕልለካ ደሊኻ? ናተይ ህይወት ኩሉ ሕምቀት እዩ። በቃ፣ ጥልመት ዝመልኦ ፍቕሪ። በጃኻ ሕደገኒ። ኣብ ማእከል ባሕሪ ሎሚ ዶ ይኣቱ፣ ጽባሕ ዶ ይመውት እንዳበልኩ ዝጭነቐላ ዘለኹ ነብሰይ፣ ኣብ ከምዚ ኩነታት ከለኹ ከመይ ገይረ ታሪኽ ህይወተይ ከዕልለካ ትሓስብ ኣለኻ? ኢላ ንብዓት ካብ ኣዒንታ ከተዛርዮ ጀመረት። ኣነ ድማ በጃኺ የዕልለኒ፣ እዚ እኮ ዘንብዕ የብሉን። ሎሚ ኣለና፣ ጽባሕ የለናን። ኣነ ኸኣ በዚ ሎማዓንቲ ዝነገርክኒ ገለ ነገር ክሕግዘኪ ይኽእል እየ። በጃኺ። ናብ ሊብያ እንታይ ክትገብሪ ኢኺ ወጺኺ? ባሕሪ መንገዲኸ በይንኺ ክትብገሲ ዝገበረኪ እንታይ እዩ? ይቕሬታ ደኣ እምበር፣ ከም ድፍረት ኣይትቑጸርዮ። ኩሉ ግዜ ስለ እተሓሳስበኒ እዩ፣ ኢለ ምስ ሓተትክዋ፣ እውይ ንስኻስ ኣይትፋርገንን ኢኻ። ኣብ ሊብያ ንስኻ መን ኢኻ፣ እንታዋይ ኢኻ ምስ ፈለጥኩኻ እየ ቀሪበካ ደኣ እምበር፣ ንድኾነ ሰብ ከምዚ ገይረ ተሃንዲደ ቀሪበን ብናይ ፍቕሪ ስምዒት ከኣ ክዛረቦ ኣይክእልን እየ ነይረ። ምኽንያቱ ኣወዳት ካብ ምእማን ንድሕሪት ተመሊሰ ስለ ዝነበርኩ። ሕጂ ኸኣ ንዓኻ ኣዝየ ዝኣምነካ። ግን ረኣዮ እሞ እቲ ኩነታትና፣ ትማሊ ከመይ ዓይነት ማዕበል ነይሩ። ህይወትና በቃ ዘኸተመት ኮይኑ እዩ እኮ ተሰሚዕኒ። ሕጂ ኸ ነጊረካ፣ ሎማዓንቲ ጽቡቕ ምኽሪ መኺርካኒ፣ ጽባሕ እንድሕር ብህይወት እንድሕር ዘየለና እንታይ ክጠቕመኒ እዩ? ኢላ ንሕቶ ብሕምቶ መለሰትለይ። ኣነ እውን ፍቕረይ፣ ፊልም ታይታኒክ እንተ ረኣኺ፣ ብሓንሳብ ዘይንጸንሕ ወይ እቲ ሓደ ሞይቱ እቲ ሓደ ብህይወት ዝነብር ኮይኑ ይሰማዕኪ። ንሳቶም ኣብ ግዜኦም ብዝገበርዎ ነገራት ድዩ ብዝተዛረብዎ ዘረባ እቲ ዕጫቲ በጺሕዎም። በቃ ሰብ ከኣ ነናቱ ጽሕፍቶ እዩ ዘለዎ። ስለዚ በጃኺ ናብ ዕላልኪ ስቕ ኢልኪ እተዊ፣ ኣምላኽ ከኣ ብሰላም ከእትወና እዩ ኢለ ከጸናንዓ ጀመርኩ። ካብ ዘረባኣ ኣዝዩ ዘሸግራ ወይ ተጽዕኖ ዝፈጠረላ ነገር ከም ዘሎ ቅልጡፍ እየ ተረዲኤ። ኣስዒበ ኸኣ፣ እሞ ንገርና እባ፣ እንታይ ደኣ ኣብ ስቕታን ኣብ ሓሳብን ኣቲኺ? ዋእ፣ ጾርኪ ኸኣ ሕጂ እውን ክደግመልኪ፣ ንሰብ ተካፊልክዮ ጥራይ ኢኺ ድፈኹሰኪ፣ ምስ በልክዋ፣ ኣፋ ከፊታ፣ ኣነ ጓል 16 ዓመት ከለኹ እዩ ኣቦይ ብስራሕ ኢሉ ናብ ጋሽ ባርካ ምስ ወጸ፣ በቃ ህይወት ማማ ፋሕፋሕ ኢሉ። ኣቦይ እንታይ ከም ዝረኸቦ ኣይንፈልጥን ኢና። ድሕሪ 5 ዓመት ግን ሓዳር ገይሩ ክልተ ቆልዑት ከም ዝበጽሐ ፈሊጥና። ኣደይ ብህልኽ ድያ ዋላስ ብቕንዕና ናብታ ዓዲ ክንከይድ ከም ዘለና፣ ስለምንታይ ከምዚ ከም ዝገበረን ነታ ሰበይቱ ትበሃል ደላ ኸኣ ሰበይቲ ከም ዝነበረቶን ደቂ ከም ዘለውዋን ክትነግራ ናብቲ ዝነበርዎ ዓዲ ጋሽ ባርካ ከድና። ኣብኡ ኸኣ እቲ ገዛውቲ ብሄን ብሄን ምዃኑ ስለ ዝጠፍኣና ብዙሕ ኢና ኮለል ኢልና። ድሕሪ ክልተ መዓልቲ ድማ ኣብ ከምዚ ቦታ ኣሎ ኢሎምና ናብኡ ኸድና። ኣጋጣሚ ንሱ ስራሕ ወፊሩ ስለ ዝነበረ ነታ ሰበይቱ ምስ ደቁ ኢና ረኺብናየን። ንሕና ቆልዑት ስለ ዝነበርና ሽዑ ሰዓት ዋላ ሓንቲ ክንዛረብ ኣይተፈቐደልናን። ሰሓቦ ኩተቶ ክሳዕ ድኸውን ድማ ኣደይ ምስዛ ሰይቲ ኣቦይ ኮይና ዘላ ክትቃለስን ጨጉራ ስሒባ ኸኣ ክትጸፍዓን ብዓይነይ ኩሉ ርእየዮ። እቶም ጎረባብታ ድማ ሒዞም እንታይ ከም ዘጋጠመን እንታይ ከም ዝኾናን ኮፍ ኣቢሎም ከዘራርብወን ጀመሩ። ኣብዚ ሰዓት ድማ እዩ ነይሩ። እዚኦም ኣርባዕተ ቆልዑት ትርእይዎም ኣለኹም ዶ? ደቀይ እዮም። ካብ ሰብኣያ ማለት ካብቲ ቀዳማይ ሰብኣየይ ዝወለድክዎም። ንሳ እዛ ትርእይዋ ዘለኹም መባኣሲት ከኣ ኣብ መንጎና ኣትያ ክልተ ቆልዑት ብድሕረይ ምስኡ ተመሪዓ ሕጂ ሓዳራ ትመርሕ ኣላ። ሰብኣየይ ካብ ዝጠፍእ ንልዕሊ 15 ዓመት እዩ ኣቑጺሩ ዘሎ። ብፍላይ እዞም ክልተ ንኣሽቱ ቆልዑት ኣቦኦም መን ምዃኑ ኣይፈልጡን እዮም። ኣብዚ ኣሎ ምስ በሉኒ ከኣ ጠበልበል እንዳበልኩ እየ መጽየ ኢላ ነቶም ሽማግሌታት ሰብኡት ክትዛረቦምን ከተረድኦምን ጀመረት። እዞም ሰብኡት ከኣ እዋእ እንዳበሉ ዘረባይ ክሰምዑኒ ድሕሪ ምጽንሖም፣ ሓራም ሓራም፣ ኣምላኽ ከ ቁሩብተይ ኣይፈርሕን ድዩ እዚ ሰብኣይ እዚ? ንስኺ ኸ ሰበይቲ ከም ዘላቶን ኣርባዕተ ቆልዑት ከም ዘለውዎን ትፈልጢ ነይርኪ ዶ? ኢሎም ምስ ሓተትዋ፣ እወ ይፈልጥ ነይረ እየ፣ ግን ውሽማ እዩ ዝብለኒ ነይሩ ኢላ ኣብ ቅድሚ እቶም ሽማግሌታት ተዛረበት። ከምዚ ምባላ ኣደይ ሕጉስቲ ክገብራ ኣይከኣለን። ነብሳ ክትቀትል ጥራይ እያ ቁሩብተይ ተሪፍዋ። ደዊሎም ከኣ ካብ ስራሕ ሕጂ ክመጽእ ከም ዘለዎ ነቦይ ነገርዎ። ንሱ እውን እንታይ ኣጋጢሙ ብምባል እንዳጎየየ ድዩ ብመኪና ገይሩ ድዩ ኣይፈለጥኩን፣ እንዳሃልሃለሀ ከም ዝመጸ ግን እዚ እየ ዝዝክሮ። ብኣፍ ደገ ድሕሪ ምእታዉ ከኣ ማእከል እቶም ሽማግሌታት ጠጠው በለ። እንታይ ኣጋጢሙ ድሕሪ ምባል ንዓና ክጥምተናን ነደይ ከኣ ጽቡቕ ገይሩ ክጥምታን ጀመረ። ናብታ ካልኣይቲ ሰበይቲ ብምኻድ ኣብ ብርካ ብምውዳቕ እንታይ ኣጋጢሙ? እንታይ ኸ ኾንኪ? ኢሉ ነቲ ፋሕፋሕ ኢሉ ዝነበረ ጨጉራ እንዳስተኻኸለ ኣጆኺ፣ እንታይ እዩ? መን እዩ ሃሪምኪ? ንሳተን ድየን? እንታይ ስለ ዝገበርክያ እዛ ሰበይቲ ንዓኺ ትሃርመኪ? ተጸዊጉ ድሕሪ ምጥማቱ ኣነ ኣዝየ ሰንቢደ፣ ባባ ደኣ እንታይ ኮይኑ? ብምባል ሕቶ ክፈጥረለይ ነደይ እውን ክሓታ ጀመርኩ። እዚ ድዩ ባባ ማማ? እንታይ ደኣ ኮይኑ ጓለይ ኢሉ ዘይሓቖፈኒ? ኢለ ክሓታ ከለኹ እየ ዝዝክር። እዞም ሽማግሌታት ዘሎ ኩነታት ዝግ ኣቢሎም፣ እወ ዝወደይ፣ ክልቲኤን እንታይ ከም ዝኾና ኣብዚ ክበኣሳ እየን ጸኒሕናና። ደሓር ግን እቲ ምኽንያት ፈሊጥናዮ። ሕጂ ኸኣ ዝወደይ፣ እዚኣ ሰበይትኻ እያ። ሰበይቲ ከላትካ ግን ንምንታይ ካልኣይቲ ሰበይቲ ኣብ ዓድና መጺኻ ዘይባህልናን ኣንዋርን ነገራት ክትገብር ከመይ ገይሩ እዩ ሕልናኻ ኣምሒርልካ? ኢሎም ክገንሕዎ ጀመሩ። ኣነ ክልተ ሰበይቲ የብለይን። ኣነ ሓንቲ ሰበይቲ እያ ዘላትኒ። ናብዚ ዓዲ ዝመጽኤ ብስራሕ ናብዝን ናብትን ክብል ድረኽባ ዝነበርኩ ሰበይቲ ኸኣ እዚኣ ጥራይ እያ። ናይ እንዳ መን ሰበይቲ እያ ካልኣይቲ ሰበይቲ ኢልኩም ንዓይ ተቕርቡለይ ዘለኹም? ትጋገዩ ኢኹም ዘለኹም ኢሉ ብድፍረት መለሰሎም። ኣደይ ገሪምዋ ኣብ መንጎ ሓፍ ኢላ፣ ኣነስ ሰበይትኻ ኣይኮንኩን? እዚኦም ከ ደቅኻ ኣይኮኑን? ካብ መን ደኣ ወሊደዮም ኣነ? ካብ ንፋስ ወሊደዮም? ኣንታ ዓገብ በሉለይ! ኡይ ክብል እየ! ብምባል ኡይ ክትብል ኣፋ ምስ ከፈተት፣ ሓደ ሽማግለ ካብቶም ኣውራ ተዛረብቲ ተሲኡ ኣፋ ዓበሳ። እዛ ጓለይ፣ ማዕረ ክንድኡ መዓንጣኺ ሕርር ኣይትበሊ፣ ሓንሳብ ከነረድኦ ኢና፣ እንታይ ከም ዘጋጠሞ እባ ክንፈልጥ ንሕና ኸኣ፣ ኢሎም የዒንቶም ኣዝዊሮም፣ ዝወደይ፣ ብጥዕናኻ ኣለኻ? እንታይ ኣጋጢምካ? እዛ ሰበይቲ ደኣ እሞ ሰብኣየይ ኢላ ከመይ ጌራ ክትመጸካ ትኽእል? ትጸልኣ እንተ ኾይንካ ካልእ ዘረባ እዩ። ሕጂ ግና እቲ ንስኻ ትዛረቦ ዘለኻ ብትኽክል ሰበይትኻ ከም ዘይኮነት ከመይ ጌርካ ኢኻ ፈሊጥካ? ኢሎም ሓተትዎ። ኣቦይ ግን ጠቕላላ ምስ ርእሱ ኣይነበረን መስለኒ። ካልኣይን ሳልሳይን መልሲ እዚኣ ሰበይተይ ኣይኮነትን ድብል ጥራይ ነይሩ። ብርሃን ናይ ገዛና ዝነበረት ኣደይ ኣብ ገጻ ሓዘን ክንበብ ንመጀመርታ ግዜ ረኣኹ። እታ ካልኣይቲ ሰበይቱ ድማ ናባና እንዳጠመተት ናይ ኣሽካዕላል ሰሓቕ ክትስሕቐና፣ ነደይ ከኣ፣ "ኪዲ፣ ካበይ ከም ዝወለድክዮም ብምርመራ ናይ ደም ፍለጢ። ኣብዚ መጺኺ ንስድራይን ነዚ ማሙቕ ሓዳረይን ክትብትንለይ ኣይደልን እየ። ሕጂ ካብዚ ገዛ ውጺ! ውጽለይ!" በለታ። ንብዓት ናይ ኣደይ ኣብቲ ሃሩር ናይ ጋሽ ባርካ መተርከሲ ክሳዕ እንጥቀመሉ ኣዝዩ ብዙሕ ክዛሪ ዝጀመረ። እንዳነባዕና ናብ ኣስመራ ናብ ገዛውትና ገዛ ብርሃኑ ተመለስና። ብድኽነት ዝመልኦ ህይወትና ለውጢ ክንረኽበሉ ኢልና ኢና ናብ ኣቦና ከይድና ኔርና። ግን ሓጺር ምላሽ ናይ ኣቦይ፣ "እዚኦም ደቀይ ኣይኮኑን፣ እዚኣ ኸኣ ሰበይተይ ኣይኮነትን። እንተደሊኹም ብሕጊ ክትመጹኒ ትኽእሉ ኢኹም" ክብል እዩ ንዓና ካብቲ ገዛ ዝሰጎገና። ኣደይ ብሕጋዊ መንገዲ ኣይኮነትን ነቦይ ተመሪዓቶ ዝነበረት። ፍቑራት እዮም ነይሮም። ናይ ክልቲኦም ስድራኦም ከኣ ብህይወት ስለ ዘይነበሩ፣ "በቃ ኣብኡ ኸልና ንቐጽል፣ ኣነ ዓቕሚ የብለይን፣ ዓቕሚ የብለይን" ብምባል ብዘይ ቃል ኪዳን፣ ብዘይ ሕጋዊ መሰረት ንዓና ክወልዱና ክኢሎም። ብድሕሪ እዚ ድማ ኣደይ ሽማግሌታት ዋላ ቆጺራ ከይተእስር ንዕኡ ኣሚና በቃ ንዓና ወሊዳትና። ካብዚ ንላዕሊ እንታይ ክቐጽለልካ ደሊኻ? በቃ ይኣኽለኒ። ጅማውቲ ናይ ርእሰይ ክሳዕ ዝከታተር ክሰምዓ ጀመርኩ። በጃኺ፣ እዚ ጥራይ ኣይኮነን ካብ ገዛ ክትወጺ ዝገበረኪ ነገር። በጃኺ፣ ክልምነኪ፣ በታ ትፈትውያ ኣዴኺ ምስ በልክዋ፣ ኣደይ በጃኻ ኣይትጸውዓለይ፣ ኣይትጸውዓለይ በጃኻ። እዚኣ ኣደይ ኣይኮነትን። እዚኣ ኣጫጫሒት እምበር ንዓይ ኣደይ ክትበሃል ኣይትበቅዕን እያ። በቃ ግደፈኒ። ህይወት ክንደይ ብድሆ ከም ዘለዋ ብዓይነይ ርእየ እንድየ፣ ግን ዘይስገር ነገር የለን። ተስፋን እምነትን እዩ እኮ ኣገዳሲ። ናብራኻ ከመይ ጌርካ ከም ተመሓይሽ በቃ ትፈልጥ ኢኻ። ሓደ ተደምሮ ሓደ ክንደይ ምዃኑ ንዓኻ ጠፍኣካ ሕጂ? ኢላ ሓተተትኒ። ኣይጠፍኣንን እዩ። በቃ ሓደ ተደምሮ ሓደ ክልተ ምዃኑ ንፈልጥ ኢና። ኣደይ ግን ሓደ ተደምሮ ሓደ ሓይትካያ ኣብ ህይወት ከምኡ ዓይነት ካልኩሌሽን መጺዋ ባዕላ ክትምልሶ ኣይከኣለትን። ብዙሓት ሰባት ኣብ መንጎና ከተእቱያ ጀሚራ። ብሰንኪ ፍቕሪ ኣቦይ ድየ ክብሎ፣ ብሰንኪ ናብራ ኣብ ዘየድሊ ርኹስ ህይወትን ረሳሕ ህይወትን ባዕለግለግ ክትብል እየ ረኺበያ። ብኸምኡ ኸኣ ኣነ ካብ ጓል 20 ዓመታት ሒዘ ካብ ገዛይ ወጽየ ናይ ገዛ ርእሰይ ህይወት ክመርሕ ዝጀመርኩ። በቃ እዚ እዩ ኢላ ዕጽው ዕጽው ከተብለኒ ጀመረት። ኣነ ግን እዚኣ ከም ዘይኮነት ተረዲእኒ፣ ሕጂ እውን ንመበል ሳልሳይ ግዜ፣ በጃኺ ጉዕዞና ብሰላም ክንኣትዎ፣ ኣነ እውን ጅማውቲ ናይ ርእሰይ ክፈታትሓለይ እንታይ ከም ዝኾንኪ ንገርኒ። ኣብ በይንኺኸ እንታይ ኣጋጢምኪ? በጃኺ ፍቕረይ፣ በጃኺ። ሱቕ ኢለ በጃኺ ክብላ ከለኹ፣ ኣብ ሳዋ ወሪድና ሓደ ካብቶም መራሒ ቦጦሊና ከምዚ ኢሉ ክዛረብ ከሎ እየ ሰሚዐ ነይረ። ብበጃኻን ኣጆኻን ድመጽእ ፍታሕ የለን። እዋይ ኣነስ። እሞ በጃኺ ኢለያ ደኣ እሞ ሕጂ ፍታሕ ይመጻለይ ዶ ይኸውን? ብምባል ምስቲ ናይቲ መራሒ ቦጦሊና ከነጻጽሮ ጀመርኩ። ታሪኽ ህይወታ እውን ቀጸለትለይ። ብድሕሪኡ ጓል 20 ዓመት ኮይነ ትምህርተይ ኣብ ክንዲ ዘካይድ ባሪስታ ኮይነ ክሰርሕ እየ መሪጸ። ስለምንታይ ይመስለካ? ህይወት ብዘይ መግቢ ብዘይ ማይ ክትቅጽል ኣይትኽእልን እያ። ኣነ ኸኣ ድበልዖ መግቢ ስኢነ፣ ድሰትዮ ኸኣ እንዳለመንኩ ኮይኑ። ካብ ገጽ ሰብ ምርኣይ ዝኸፍእ ነገር የለን። ብኸምኡ ኸኣ እየ ኣማራጺ ዘይብሉ ተዓሚተ ናብ ናይ ባሪስታ ህይወት ዝኣተኹ። ኣብ መዓልቲ 1000፣ 2000 ዝህበኒ ሰብ እቲ ዝወሓደ ገንዘብ እዩ እዚ። ምስኦም ተሓዲረ ኸኣ 5000፣ 6000 ይረክብ ነይረ። በቃ ወልፊ ናይ ሽጋራን ናይ መስተን ስለ ዝነበረኒ እቲ ገንዘብ ኣበይ ጠፊኡ ኣይፈልጥን እየ። ኣብ ውሽጢ ሓደ መዓልቲ 5000፣ 6000 ከጥፍእ ንዓይ ኖርማል እዩ። ብኸምዚ ኸኣ ምስ ብዙሓት ሰባት ክራኸብን ዘየድሊ ነገራት ክገብር እየ ጀሚረ። ኣደይ እውን ብወገና ኣብ ኣባሻውል ገዛ ብምክራይ ንኣሕዋተይ ሓደ ሓደ እዋን እንዳመጻኹ ይርእዮም ስለ ዝነበርኩ፣ ብዛዕባ እቲ ንሳ ትገብሮ ነገር ሓደ ብሓደ እዮም ዝነግሩኒ። የሕዋተይ ኣብ ከምዚ ጨምላቕላቕ ዝኾነ ህይወት ንጹሃት ክነሶም፣ ካብ ብንእሽቶኦም ከምዚ ኢሎም ተበኪሎም ክዓብዩ ናተይ ድሌት ኣይነበረን። ግን እንታይ ክገብር? ህይወት ኣሕዋተይ ከድሕን እንተኾይነ ኣነ እውን ክወጽእ ነይርኒ። ኣደይ ግን ምሸት ምሸት ብዙሓት ሰብኡት እንዳምጸአት ኣብቲ ገዛ ክረአ ዘይግብኦ ንትሕቲ ዕድመ በቃ ከተርእዮም እያ ጀሚራ። ከምዚ ኢላ ንልዕሊ 10 ዓመት ምስ ቀጸለት ግን ኣይከኣለትን። እቲ ክፉእ ሕማም ኣጥቂዕዋ ብሰንኪ ጭንቀትን ብሰንኪ ጥልመትን ነብሳ ክትቀትል እያ ተገዲዳ። ብኸምዚ ኸኣ ኣነን ኣሕዋተይን ዘኽቲምና ኢና ዓቢና። እቲ ጽቡቕ ነገሩ ካብ ዝገርመካ ኣደይ ምስ ሞተትና ንኣሕዋተይ ቀልጢፈ እንዳ ኦርፋን ከእትዎም፣ እንዳ ኦርፋን ኣይተዓጽወን ስለ ዝነበረ፣ በቃ ዕድል ገይረ ብጥዑይ ህይወት ክመርሑ ኣብኡ ኣእተዮም። ወርሒ ወርሒ እንዳኸድኩ ኸኣ ይርእዮም ነይረ። እንታይ እሞ ይገበር? ኣነ እውን ምስ ኣሕዋተይ ኣብቲ እንዳ ኦርፋን ክኣቱ ይግባኣኒ ነይሩ። ሓንቲ ጸልማት እዋን ግን ንህይወተይ፣ ንዕላማይን ንኹሉ ነገር እያ ኣትሪፋትኒ። ንኹሉ ነገር በቃ ኣጸልሚታትለይ። ናብ ሊብያ ክወጽእ ዝገበረትኒ እውን እዛ ነገር እዚኣ እያ ኢላ ንብዓታ በእዳዋ እንዳደረዘት ፍሽኽ በለት። እታ ፍሽኽታኣ ካብ ኩሉ ዝበለጸ መዘከርታ ናይቲ ጉዕዞ ኮነትኒ። የእዳዋ እንዳሓዝኩ፣ ኣጆኺ፣ ርሕቐት እንተኾነ እውን እንትርፎ ንኣካላትና እቲ ናይ ብሓቂ ፍቕርና ክፈላልዮ ኣይክእልን እዩ። ስለዚ ኣጆኺ ንገርኒ ኢለ የእዳዋ ካብ ምድራዝ ኣየቋረጽኩን። ሓደ ግዜ ኣብ ውዕዉዕ ስራሕ እንከለኹ ሓደ ካብቶም ዓማዊልና ኢዱ ኣጣቒዑ ንዒ ሽኮሪና በለኒ። መጽየ ኸኣ ውይ መዓረይ ደሓን ዲኻ? ከመይ ኣለኻ? እንታይ ደኣ ለንቅነስ ጠፊእካና? ኢለ ሓተትክዎ። ንሱ ኸኣ ንዕሞ ክፈሊ ዝደለኺዮ ኣዝዚ። ቢራይ ሒዘ ድሕሪ ምቕማጠይ እዚ ትርእዮ ዘለኺ ሰብ ካብ ወጻኢ ሃገር እዩ መጺኡ። ነዛ መሓዛኻ ከይተላለኽዋ ናብቲ ዝነበርኩ ሃገር ኣይምለስን እየ ኸኣ ኢሉኒ። ስለዚ ከላልየኩም ኢለ እየ ምስ በለኒ ምስቲ ወዲ ተላለና። ጽቡቕ ኣዘራርባን ኣካይዳን ደለዎ ፍልጠት ኣብ ኣእምሮኡ በቃ ኣብኡ ድዩ ዝበቁል ካባኻ ድዮም ድቕንጥብዎ ክሳዕ ዝብሎ ወናኒ ናይ ፍልጠት ኮይኑ እዩ ተራእዩኒ። ምስኡ ኸኣ ንሓደ ወርሒ ዝኸውን ብሓንሳብ ክንጓዓዝ ድሕሪ ምጽናሕና ፍቕራዊ ህይወት ክንጅምር ግዜ ኣይወሰደልናን። ኣዝዩ ደፍቅረኒ፣ ልዕሊ ነብሱ፣ ልዕሊ ስድራ ቤቱ። እዚ ነገር ክብለካ ከለኹ ብገንዘብ ጥራይ ኣይኮነን ደፍቅረኒ ዝብለካ ነይረ። ብቓላቱ፣ ስምዒታቱ፣ መንፈሱ ከይተረፈ ሽመይ እንዳጸውዐ ይድቅስ ከም ዘሎ ክሳዕ ዝኸውን እዩ ነይሩ። እዚ ሰብ እዚ ኣነ ኣብቲ ባር ምስርሐይ ደስ ኣይብሎን እዩ። ስለዚ ካቋርጾ ምሉእ ሓገዝ ክገብረለይ ምዃኑን ተመሪዑ ኸኣ ናብቲ ንሱ ዘለዎ ሃገር ክወስደኒ ርግጸኛ ምዃኑ በቃ ኩሉ ሳዕ እዩ ዝነግረኒ ነይሩ። ክኸይድ ክልተ ወርሒ ምስ ተረፎ ተመሪዐ ካብዚ ሃገር እዚ ክወጽእ ኣለኒ። እንተዘይኮይኑ ድሕሪ ዓመት ስለ ዝምለስ ኣብ ዓመት እንታይ የጋጥመኒ ኣይፈልጥን እየ። ስለዚ ንዓይ ዝመስል ወይ ንዓኺ ዝመስል ውሉድ ገዲፈ ክኸይድ ኣለኒ። ግዜ ኸኣ እንታይ ኣለዎ? ግዜ ከለና ግዜ ክንጽበ ከይንሓጊ ሕጂ ኣነ ወዲኤልኪ ክኸይድ እየ። ንስኺ ኸ ፍቓደኛ ዲኺ? ድሕሪ ምባሉ ኣነ እውን ፍቓደኛ እየ። ካብዚ ህይወት እዚ ክወጽእ ክንደይ ሳዕ እሞ ዘይፈተንኩ፣ ግን ናብራ ኣዝዩ ከቢድኒ። ንኣሕዋተይ በዚ ገንዘብ ይእክበሎም፣ ንዓይ ከኣ እንታይ ይበልዕ እንታይ ይሰቲ፣ ገዛ ክራየይ፣ ኩሉ በቃ ጨናኒቕኒ ነይሩ። እቲ ዝገብሮ ዘለኹ ርኽሰት ከማን ጠጠው ይብል ብምባል ሓሳባተይ ገለጽኩሉ። ንሱ እውን ኣብ ውሽጢ ሰለስተ ሰሙን ዘድልየና ነገራት ድሕሪ ምግዝዛኡ መርዓ ስድራ ቤተይ ተነጊሮም፣ ስድራ ቤቱ ተነጊሮም ኣብ ሓደ ዳስ ወዓልና። ከመይ ዝበለ መርዓ ድሕሪ ምሕላፉ ኸኣ ንሱ ናብ ሃገሩ ተመሊሱ፣ ኣነ እውን ኣብ ከብደይ ድቂ ሒዘ ከም ዘለኹ ነገርክዎ። ኣዝዩ ተሓጒሱ። ገዛይ ብኡንብኡ እዩ ለዊጥዋ። ክንደይ ገንዘብ ኣጥፊኡ ይኸውን ኣይፈልጥን እየ። ንዓይ እውን ሰብ ክሳዕ ዝጋገየኒ መልክዐይ፣ ቁመናይ፣ ጽባቐይ፣ ጨጉረይ ኩሉ ክሳዕ ዝለዋወጥ እዩ ገይርኒ። ንሰብኣየይ ኣዝየ ደፍቅሮ። እንተኾነ ግን እቲ ኣብ ከብደይ ጸይረዮ ዝነበርኩ ድቂ ድሕሪ ኣርባዕተ ወርሒ እንታይ ኣጋጢምኒ፣ እንታይ እዩ ኸ ረኺብኒ ብዘይተረድኣኒ መንገዲ እቲ ድቂ ካብ ከብደይ ሰኣንክዎ። ብዙሕ እየ ሓዚነ። ንንዑ እውን ነጊረዮ እየ። እንታይ ኣጋጢምና? ኣይትሓዘለይ። እቲ ኣብ ከብደይ ዝነበረ ድቂ በቃ ደም ኮይኑ ኸይዱ ምስ በልክዎ ሰንቢዱ እዩ። እንታይ ትብሊ ኣለኺ? ስለምንታይ ደኣ? ብምባል ስንባዲኡ ገለጸለይ። ድሕሪ 2 ሰዓት ጸኒሑ ደዊሉ ኸኣ ኣጆኺ ደሓን ጸገም የለን። እዚ እኮ ናይ ኣምላኽ ነገር እዩ። ስለዚ ክመጽእ እንዴ ክንምርመር ኢና ክልቴና። ከመርምረኪ እውን። ቅድሚኡ ግን ንስኺ ኸይድኪ ተመርመሪ። እንታይ ሓሚምኪ ኣለኺ? ጉዳይ ጥዕናኺ እውን ወርሒ ወርሒ እንዳኸድኪ ቼክ ግበሪ ኢሉ ሓዘኑ ኣብ ከብዱ ገይሩ ንዓይ ከጸናንዓኒ ኣዝዩ ተሸጊሩ። ዋይ ሓፍተይ ሕማቕ እንዲ ደኣ ረኺብኪ፣ ደሓን እስኪ ቀጽሊ ኢለ ዘረባኣ ክትቅጽል ክሓቑፋን ርእሳ ክደርዛን ጀመርኩ። ኢዳ ንኢደይ ካብ ርእሳ ብምእላይ በጃኻ እስከ ግደፈኒ። ሰብኣየይ ድሕሪ እዚ እዋን ሓደ ግዜ ከምዚ ሓሚመ ከም ዘለኹ ምስ ፈለጠ ሓደ እዋን እዩ መጺኒ። ክልቴና ምስ ተመርመርና እውን ነንበይኑ ዝኾነ ዓይነት ደም ስለ ንውንን መርፍእ ክወስድ ከም ዘለኒ በቶም ሓካይም ተነግረኒ። እቲ መርፍእ እውን ወሰድክዎ። ብሓንሳብ እውን ደቀስና። ርክብ ድሕሪ ምግባርና ኣብ ከብደይ ድቂ ከም ዝሓዝኩ ሕጂ እውን ኣብ ካልኣይ ወርሐይ እየ ፈሊጠ። ንሰብኣየይ እውን ነገርክዎ። ኣዝዩ ተሓጒሱ። ሕጂ ጥዕናኺ እናተኸታተልኪ ህይወትኪ ምርሒ ኢሉኒ። ኣርባዕተ ወርሒ ድሕሪ ምጽንሑ ምሳይ ናብ ዓዱ ተመልሰ። ወርሒ ወርሒ ሕክምናይ ቼክ እናገበርኩ እንከለኹ ከኣ ጀነራል ቼክ ኣፕ ይገብር ስለ ዝነበርኩ ደመይ ምስ ተመርመረ HIV ከም ዘለኒ ተነግረኒ። እዛ እዋን እዚኣ ኸኣ ንዓይ ንህይወተይን መጻኢየይን ዘጸልመተት። እቲ ቅድም ርክብ ኣብ ዝገበርኩሉ እሞ ኸኣ ሕክምና ከይደ ደመይ ቼክ ኣብ ዝገበርኩሉ እዋን እንታይ ኮይኖም ሽዑ ሰዓት ዘይነገሩኒ ክሳዕ ዝብል እየ ብጥርጣረ ተዋሒጠ ዝነብር ዝነበርኩ። ነቶም ሓካይም ከኣ ተቐዳዲመ ሓተትክዎም። ካብ መን ይኸውን? ኣነ ቅድም ኣይነበረንን። ክንደይ ዓመታት ምስ ኣወዳት ደቂሰ እየ እሞ ግን ዝኾነ ዓይነት ሕማም ከም ዘይብለይ እየ ዝንገር ነይረ። ሕጂ ሰዓት ግን ከመይ ገይሩ መጺኒ? ምስ በልክዎም ኩሉ እቲ ዝርዝራት ፋይላት ኣብኡ ስለ ንሕከም ዝነበርና ንሰብኣየይ ክሓቶ ከም ዘለኒ ብዛዕባ እቲ ሓሚመዮ ዘለኹ ክነግሮ ከም ዝግብኣኒ እዮም ኣማኺሮምኒ። እንዳ ኢንተርነት ሽዑ ንሽዑ ብምውጻእ ንበዓል ቤተይ ነገርክዎ። ንሱ እውን ኣይሰንበደን። እንታይ ደኣ ኾንካ ኣይሰንበድካ? ኣነ እኮ HIV ሓሚመ ይብለካ ዘለኹ ተረዲእካ ኣሎ ድዩ? እቲ ዝቐትል ሕማም፣ ሙሉእ ህይወተይ ተጓዒዘ ዘይረኸብክዎ ሕማም ካበይ ረኺበዮ ክብል እየ? መን እዩ ኣላጊብለይ ክብል ዝኽእል? ብኸመይ ከ ኣብ ሓዳረይ ምስ ኣተኹ ከምኡ ኣጋጢምኒ? ኢለ ክዛረቦ ከለኹ ንሱ ግና ብትሑት ድምጺ እወ ፍቕረይ ኣይትሓዝለይ። ኣነ ነቶም ሓካይም ኣብ ኤርትራ ዘለዉ ብዘይ ናተይ ፍቓድ ንዝኾነ ሰብ ከይትነግሩለይ ኢለዮም ደኣ እምበር በቲ ሕማም ተጠቒዐ ነይረ እየ። ክሳብ ሕጂ እውን ብኸይነ እየ ዝንቀሳቐስ ዘለኹ። ኩሉ ሳዕ ናብ ሽቓቕ ኣትየ ነዊሕ ሰዓታት ክገብር ከለኹ ንዓኺ ይገርመኪ ነይሩ ክኸውን ይኽእል እዩ ወይ ከኣ ናይ ደገ እዩ ደሓን ኢልኪ ሸለል ኢልክኒ ክትኮኒ ትኽእሊ ኢኺ። ኣነ ግን ብንብዓት እየ ዝሕጸብ ነይረ። ከኒናይ ከኣ ኣብኡ ኮይነ እየ ዝወስዶ። ኣብ ጁባይ ስለ ዝገብሮ ከኣ ንስኺ ኣይትፈልጥን ኢኺ። ስለዚ ንዓኺ ኣነ በዲለኪ እየ። ኣይትሓዝለይ። እንድዒ ምስ ኣፍቀርኩኺ ሕማመይ ብኡ ብኡ ዝበነነ ኮይኑ ተሰሚዕኒ። እንተረኣኹ ግን ናይ ደም ምርመራ ምስ ገበርኩ ስቲል ኣሎ ኢሎምኒ። ካልኣይ ከኣ ሕማም ኣብ ርእስኻ ከም ሕማም ጌርካ እንድሕር ዘይቆጸርካዮ ከጥቅዓካ ኣይክእልን እዩ። ስለዚ ኣነ ኸኣ ከምዚ ዓይነት እምነት ስለ ዘለኒ እየ ምሳኺ ተጓዒዘ። ኣምላኽ ኣይፈቐዶን ግን ንስኺ ኸኣ ሕጂ ተለኪምኪ። ኣይትሓዝለይ። በቃ ብምንታይ ክገልጸልኪ ይኽእል? ደሕፍር ሰብ እየ ኣነ ኢሉ ብዙሕ ሃተውተው ክብል ጀመረ። ኣነ ኸኣ እንዳፈለጥካ ኢኻ ተመርዒኻኒ? እንዳፈለጥካ ኢኻ ምሳይ ርክብ ጌርካ? እሞ ኸይና ውሰዲ ትብለኒ እንዲኻ ንዓይ? ስለምንታይ ከምኡ ጌርካ? እስኻ ግን ሕልናኻ እንድዒ ቆሊኻ በሊዕካያ ዲኻ ኣይፈለጥኩን። እንታይ ዓይነት ልቢ ዘይብልካ ሰብ ኢኻ ግን? እንታይ ድዩ ደምካ? ምስ ተመርመርካ ቀይሕ ኣይኮነን ድዩ ነይሩ ደምካ? ናይ ሰብ ደም ከ ኣለካ ዶ? ህይወተይን ዕድመይን መጻኢየይን ኢኻ እኮ ኣባላሺኻለይ ኢለ ዓጸኽዎ። ነታ ኣብ ከብደይ ዝነበረ ጥንሲ እውን ክሳዕ ዝጸልኦ እየ ኮይነ። በቃ ነብሰይ ክቐትል ኣለኒ። በደይ ብናብራ ብህይወት እንድዒ ብኹሉ ብድልቲ ሰብ እየ ኢለ ማዕጾ ዓጽየ በረኪና ክሰቲ ተዳለኹ። ልክዕ ሰትየ ድማ ኣብ መሬት ክወድቕ ከለኹ ጥራይ ዝርድኣኒ። በቃ ወዲኤ። ቃንዛ ናይ መዓናጦይ ክሳዕ ዝበታተኽ ኮይኑ ተሰሚዕኒ። ኣምላኽ ኣለኸ ኢልኒ። በቃ ጓኖት ሰብኡት መጺኦም ተሰኪሞም ናብ ሕክምና ክወስዱኒ። እዚ ኩሉ ነገር ንዓይ ኣይርድኣንን እዩ። እቲ ኣብ ከብደይ ዝነበረ ድቂ እውን ንኻልኣይ ግዜ ባዕለይ ኣጥፊኤዮ። ምስ ተሓከምኩ ድማ ብኡ ንብኡ እየ ንሱዳን ወጽየ። በቃ ህይወት ቀጽልያ ስለ ዝበለኒ ኣምላኽ ክቕጽል ኣለኒ። ግን ካብ ዝፈልጦም ሕብረተሰብ ርሒቐ ክነብር ኣለኒ ስለ ዝሓሰብኩ እየ ናብ ሱዳን ወጽየ። ንለኹ ኸኣ ሕጂ ድሕሪ 3 ዓመት ናብ ኤውሮጳ ክኸይድ ኣብ መርከብ ምሳኻ ተላልየ። በቃ እዚ እዩ ህይወተይ ጠቕላላ ምስቅልቅል ዝበዝሖ። በቃ ንለካ ሕጂ ኸኣ ተስፋ ቀቢጸ እየ ብምባል ታሪኻ ዓጸወትለይ። እዚ ኩሉ ተዘንትወለይ ዝጸንሐት ናይ ብሓቂ ንሳ ከምኡ ድያ ክሳዕ ዝብል እየ ክጠራጠር ዝጀመርኩ። እንተኾነት እውን ይግብኣ፣ በቃ ኣነ ምስኣ ክኸውን ይግብኣ እዩ። ኣነ እውን ከም ናታ ሕማም ተሓመምኩ ይግብኣ እዩ። በቃ ንሳ ጥዕይቲ ሰብ እያ፣ ሕምምቲ ሰብ ኣይኮነትን። ሕሙማት ሰባት ረኺቦማ ደኣ እምበር ካብ ቀደማ ንሳ ሕምምቲ ኣይኮነትን። በቃ ምሳኺ ክነብር እየ። ኣነ ኸኣ ናይ ዘለኣለም ኣፍቃሪኺ ጥራይ ዘይኮነ ናይ ዘለኣለም መናብርትኺ ክኸውን እየ። በጃኺ ካባይ ኣይትርሓቒ ንስኺ ክብላ እየ ዝጀመርኩ። እታ ተሰቒልናላ ዝነበርና ጃልባ ድማ ናብ ወደብ ናይ ኢጣልያን ምስ በጽሐት ኩላቶም ሰባት ኣምላኽ ይመስገን፣ ኣምላኽ ብሰላም ኣውጺእና ኢሎም ብሓጎስ ክወርዱ ክጅምሩ እንከለዉ ኣነን ንሳን ግን እግርና ከም ዝኸበደ ኮይኑ ተሰማዓና። ክንፈላለ ኣይንደልን ነበርና፣ ግን ህይወት ካልእ መንገዲ ኣዳልያትልና ነበረት። እዚ ናይ መጨረሻ ስንብት ኣይኹን በልክዋ። ንሳ ብንብዓት ዝተመልአ ኣዒንታ ጠመተትኒ። እንተ ዕድል እንተ ካልእ፣ በቃ ኣነ ካባኻ ክፍለ ኣለኒ። ፈጣሪ ኸኣ ዳግማይ ከራኽበና እንድሕር ደልዩ፣ በቃ ፍታዊ ይኹን። እንተ ኣነ ግን ካባኻ ክርሕቕ ኣለኒ። ክልቴና ኸኣ ተፈላለና። ህይወት ነናታ ምርጫ እዩ ዘለዋ። ነዛ ኣፍቂረያ ህይወተይ እውን ክስውኣላ ኢለ ዝመደብኩ ክብርቲ ኣፍቃሪተይ፣ በቃ ካብ ዓይነይ ኣምሊጣትኒ። ኣብቲ ዝኣተወቶ ሃገር ኮይና ግን ምድውዋል ኣየቋረጸትን። ኣነ እውን ኣብቲ መጀመርታ ይድውለላ፣ ብቪድዮ ኸኣ ነዕልል ነይርና ኢና። ቀስ ብቐስ ግን ትምህርቲ፣ ስራሕ፣ ሓላፍነት ኣብ ህይወትና ኣዝዩ ክበዝሕ ጀመረ። ደወላት ካብ መዓልቲ ናብ መዓልቲ እንዳቐነሱ መጹ። ሓንሳእ ኣብ ሰሙን፣ ጸኒሑ እውን ካብ ሰሙን ናብ ኣዋርሕ ተቐየረ። ሓደ መዓልቲ ደዊለላ፣ ስልካ ተዓጽዩ ጸንሐኒ። ዳግማይ ፈተንኩ፣ መልሲ ኣይነበረን። መልእኽቲ ሰደድኩላ፣ ከምኡ እውን መልሲ ኣይመጻንን። ልበይ ብሻቕሎት ተመልአ። እቲ ኣብ ማእከል ባሕሪ ዝጀመረ ፍቕሪ ኣብ ምድሪ እዩ ተወዲኡ። በቃ ኣነስ እንታይ እየ ክገብር? ትርጉም ምንባረይ ንሳ እያ። ስለዚ ኣሕዋተየ፣ ሓደ ነገር ከተማኽሩኒ ይደሊ። ምስኣ ክነብር እንተ ደለኹ መን እዩ ዝኽልክለኒ? በጃኹም፣ ንስድራ ቤተይ ዋላ ከይነገርኩ ምስኣ ክነብር ይደሊ እየ። ምኽንያቱ ትርጉም ናይ ህይወተይ ንሳ ስለ ዝኾነት። ሓንሳእ ኣብ ልበይ ዘንገስክዋ ጓል ኣንስተይቲ እያ። ኣይትሓዙለይ ደኣ እምበር፣ ኣነስ ክምርዓዋ ወዲኤ እየ። ዋላ ይወድእ ደኣ እምበር፣ ኣበይ ከም ዘላ ኣድራሻኣ ኣይፈልጥን እየ። 2 ዓመት ሓለፈ። ሓደ መዓልቲ ካብቲ ዝነበርክዎ ዓዲ ናብ ካልእ ሃገር ገይሸ ስለ ዝነበርኩ፣ ኣብቲ ኤርፖርት ንኽበርር ይጽበየ ነይረ። ኣብኡ ኸኣ ከም ሰራሕተኛ ተቖጺራ ክትሰርሕ ናብዝን ናብትን ክትብል ረኸብክዋ። ኣጋጣሚ እውን ንሳ ብማዕዶ ስለ ዝነበረት፣ ሱቕ ኢሉ ዝጥምተኒ ሰብ ደኣ እንታዋይ እዩ ብዝብል ኣረዳድኣ እያ መስለኒ ቀው ኢላ ጠመተትኒ። ልበይን ልባን ብሓንሳብ ተረኽበ። የዒንታ ብንብዓት ጀረብረብ ክብል፣ ኣነ እውን ሒዘዮ ዝነበርኩ ቦርሳ ብምግዳፍ እንዳጎየኹ ሓኒቐ ሰዓምክዋ። ኣብቲ ዓዲ እቲ ከም ዘላ፣ ኣድራሻኣን ስልካን ከኣ ሰረቕቲ መጺኦም ካብ ኢዳ ኣፈራሪሖም ከም ዝሰረቑላ ምስ ነገረትኒ ኣዝየ ሓዚነ። ኩሉ ኣድራሻኣ ግን ሕጂ ወሲደ ኣለኹ። ስለዚ ኣሕዋተይ፣ ንስኻትኩም እንታይ ተማኽሩኒ? እዛ ጓል እዚኣ በቃ ኣብ ውሽጠይ ከመይ ዓይነት ጥልቀት ናይ ፍቕሪ ከም ዘለዋ ተዝገልጸልኩም ምተገረምኩም። ኣዝየ ደፍቅራ። ክሳብ ሕጂ ድማ ኣይተመርዓወትን ዘላ። ምኽርኹም ኣብ ቦታ ናይ ኮመንት ግደፉለይ። ጽን ኢልኩም ስለ ዝሰማዕኩምኒ የቐንየለይ።